ኤርትራ ባይቶ ሰብአዊ መሰላት ትማልን ዘሕለፈው ዘይፍትሓዊ ውሳነ ኮኒና ሚኒስትሪ ጉዳያት ወጻኢ ነዚ ብዝምልከት ትማልያ ማስዩ ዘውፅኦ መግለጺ ብመልክዕ ጸብጻብ ተዳሊሎ ኤርትራ ባይቶ ሰብአዊ መሰላት ሕብራት ሃገራት ኣብ መበል 32 ኣኼብኡ ኣብ ልዕሊኣ ንዝሕለፎ ዘይፍትሓዊ ውሳነ ኮኒና ሚኒስትሪ ጉዳያት ወጻኢ ትማሊ 1 ሐምለ ምሸት ድሕሪ ምዝዛም ተኣኼባ ኣብ ዘውፅኦ መግለጺ እዚ ስጉምቲ እዚ ከም መቐጸልታ ናይቲ አንጻር ሰብአዊ መሰላት ህዝቢ ኤርትራ ክብየን ዝጸንሐ ተኸታታሊ ዘይፍትሓውን ዘይሕጋውን በይናት ብፖለቲካዊ አጀንዳ ሕብራት መንግስታት አሜሪካን ውሕዳት ኤውሮጳውያን መሻርክታን ንዝሓለፈ 4 ዓመታት ዝተደፍኣሉ ምዃኑ ኣነጺሩ እቲ መግለጺ ብተወሳኺ እዚ ውፁእ ፖለቲካዊ ስጉምቲ እዚ ባይቶ ሰብአዊ መሰላት ብሓፈሻ ቀንዲ ተዋሳእቱ ድማ ብፍላይ ንዝኽተልዎ ድርብ መልክዕታት ከምኡውን ንጉዳይ ሰብአዊ መሰላት ከም መሳርሒ ንአጀንዳታቶም ከም ዝጥቀምሉ ዘጉልሐ ምዃኑ ብምሕባር ኣብዚ ኣካይዳ ዘሎ ቅሬታን ተቃውሞን ናይ ዝበዝሐ ኣባል ሃገራት ብቐንዱ ድማ ኣብ ምዕባል ዝርከባ ሃገራት እቲ ባይቶ ክሳብ ክንደይ ካብ ሓላፍነቱን ተልእኾኡን ተኣልዩ መሳርሒ ኮይኑ ከም ዘሎ ዘርኢ ከም ዝኾነ ኣብሪሁ መግለጺ ሚኒስትሪ ጉዳያት ወጻኢ ኣስዒቡ ኣብ ልዕሊ ህዝቢ ኢትዮጵያ እቲ ዝኸፍአ ግፍዕታትን ምጋስ ሰብአዊ መሰላትን ዝፍጽምን ንኣህጉራዊ ሕጊ ጥሒሱ ልኡላዊ መሬት ኤርትራ ጎቢጡ ዝርከብን ጃንዳ ወያነ ኣባል ናይዚ 47 ኣባል ሃገራት ዝሓቁፍ ባይቶ ብምዃን ክዋሳእ ዕድል መሃቡ ዘሕዝንን ንድርብ መልክዕታት ኣካይድኡ ዘቃልዕን ከም ዝኾነ ኣስሚሩሎ ኣብ መወዳእታ ኤርትራ ከም ኣብ ቃልስን ሰብአዊ መሰላት ዝተወልደት ሃገር መሰላትን ክብረትን ህዝባን ንምርጋጽን ንምውሓስን ከምኡውን መነባብሮን ህይወትን ህዝባን ንምምሕያሽን ንምዕባልን ዝጀመረቶ ቃልሲ ዝለዓለ ከም ትቕጽሎ ዘረጋገጸት መግለጺ ንኹሎም ሓገዞም ዘበርከቱን ምሕዝነቶም ዘርአዩን ሃገራትን ውልቀ ሰባትን ልዑል ምስጋና ኣቕሪቡ ሩስያ ቻይናን ኩባን ነዚ ብፖለቲካዊ አጀንዳ ዝተደፍአ ዘይፍትሓዊ ውሳነ ከም ዘይድግፍኦ ክገልጻን ከለዋ ቦሊቪያን ኤኳዶርን ድማ ንገለ ክፋሉ ከም ዘይቀበልኦ ብምሕባር ካብቲ ስጉምቲ ነፍሰን ኣግሊለን እየን ኣመሬት ዕና ዝምዝገብ ዘሎ ዓወታት መርኣያ ናይቲ ኣብቲ መዳይ ብሓፈሻ ኣብ ምዕባል ዓቕሚ ሰብ ድማ ብፍላይ ዝግበር ዘሎ ፍርዩ ከም መቐጽልታ ናይዚ ኮሌጅ ስነ ፍልጠት ጥዕና ኣስመራ ብዝተፈላለዩ ዓውድታት ክምህሮም ዝጸንሐ 400 ደቂ ኣንስትዮ ዝርከብኦም 367 ተምሃሮ ሎሚ 2 ሐምለ ኣመሪቑሎ ምሩቃት 124 ብዲግሪ 243 ድማ ብዲፕሎማ እዮም ኣርሲማ ኣስመሮም ጸብጻብ ኣለዋ ምዕባለን ሓንቲ ሃገር ብቐንዱ ኣብ ፍልጠትን ጥበብን ዝመለኸ ስልጡን ሕብረተሰብ ዝምርኮስ ካብ ዳይሬክት ድማ ሚኒስትሪ ጥዕና ዓመት መጠ ኣብ ትክክል ሓቀፈ ወረደት ትካላት ጥዕና ተወሳይነት ዘገልግሉ ሙያውያን ዘፍሪ ዘሎ ኣብ ቀጠር ዩኒቨርሲቲ ኣስመራ ኣብ ዝተጋብረ ናይ መመረቕታ ስነ ስርዓት ፈጻሚ ዳይሬክተር ሃገራዊ ኮሚሽን ላዕለዋይ ትምህርቲ ፕሮፌሰር ሳደሰ መሓሪ ኣብ ዘስምዖ ቃል ተመረቕቲ ጻምኦም ኣብ ዝረኽብሉ ዕለት ብምብጽሖም የውሃና ኢሎም ዲን ስነ ፍልጠት ጥዕና ኣስመራ ዶክተር ግዴ ገብረሃንስ ቦገና እቲ ኮሌጅ በብግዚኡ እናማዕበለ ኣብ ምዕባይ ኪላዊ ዓቕሚ ሰብን ምሕያሽ ኣገልግሎት ጥዕናን ሃገርና ልዑል ኣበርክቶ ይገብር ከም ዘሎ ጠቒሳ ተመረቕቲ ኣብ ዝዋፈሩሉ ቦታ ስራሕ ሓላፍነታውያን ክኾኑ ዘለዋ ጽኑዕ እምነት ገሊጻ መንግስቲ ኤርትራ ኩሉ ዜጋ መሰረታዊ ጥዕናዊ ኣገልግሎት ከም ዝረክብ ንምግባር በቲ ሓደ ደረጃኡ ዝሓለወ ምዕቡል ኣገልግሎት ጥዕና ንምቕራብ ድማ በቲ ካልእ ዝሕለል ጻዕርታት የካይድ ከም ዘሎ ዝገለጸት ሚኒስትር ጥዕና አሚና ኑር ሁሴን ምዕባል ዓቕሚ ሰብ ከም ቀዳምነት ተሰሪዑ ሳላ ዝተሰርሐሉ ብርክት ዝበሉ ሰሞያ ጥዕና ፈሬም ኣብ መላእ ሃገር ተዋፊሮም ብተወፋይነት ህዝቦም ኣብ ምግልጋል ከም ዝርከቡ ኣነጺራ ነቲ ኣብ ጽላት ጥዕናን ኣብ ካልኦት ጽላታትን ተረኺቡ ዘሎ ዓወታት ብሰላ መንግስቲ ኤርትራ ዝወስዶ ዘሎ እተፈላለየ ተባዕ ስኩምቲ ኮይኑ እቲ ቀንዲ ሜላ ንምዕባል ዓቕሚ ሰብ ካብ ቀዳምነት ብምስራዕ እዩ እዚ ቁኑዕ ስጉምቲ እዚ በዓል ተብኡ ሰላ እተሓስበሉን ሰላ እተሰርሐሉን ኣብዚ እዋን እዚ ብርክት ዝበሉ ሰብ ሞያ ጥዕና ፈርዮም ኣብ መላእ ሃገር ተዋፊሮም ህዝቦም ኣብ ምግልጋል ይርከቡ ሚኒስትር አሚና ቀጢላ ሞያ ጥዕና ወትሮ ኣብ ምዕባለ ዝርከብ ዓውደ ፍልጠት ስለ ዝኾነ ተመረቕቲ ሰብኣዊ ሓልዮትን ናይ ስራሕ ዲሲፕሊንን ከርእዩ ኣዝኸኺራ
ተመራቂ ነሪና ኣብዛሃቦ ሓበሬታ ዝተቀረበሎም ናይ ትምህርቲ መሳለጥያታት ትምህርቶም ብዝግባ ንኽዛዝሙ ዓባ ኣስተዋጽኦ ከም ዝነበሮ ጠቂሶም ኣብ ዝተዋፈሩሉ ዓውዲ ብዘይ ተግላባነት ከም ዝነጥፉን ኣገልግሎት ጥዕና ሃገርና ንምዕባል ከም ዝጽዕሩን ኣረጋጊጾም ናይ እዋን ትምህርቲ ኮት ዝተዓመ እዋናት ናይ ግብያት ይነሩ ምስቲ ተማሃሮም ነገር ካፍቲ ፊልድ ትረኽቦ ግን ዳርጋ በበይኒኡ ከምዚ ብዙሕ ፍልሊ ዋላ ካይሃሎ ግን እቲ ብድሆታሲ የጋጥመካይ ነቲ ብድሆታት ግን ካብ ክንዲ ኣው ጠጠውትብል ባህል ነገራት ገርካ ክትሰዕሮስ ቃንስስ የድሊ ማለት እዩ ጣዕር ዝሓትት እዩ because nursing science and arts ለዝኾነ ማለት እዩ እቲ ሳይንስ ኣብቲ ትምህርቲ ኣብቲ ቲዮሪ ኣብቲ ኮሚኒኬሽን ገለ ማለት እዩ ኣብቲ ኣርትኻ ኣብቲ ኣክቹዋል ምስቶም ሕሙማት ከይድካ ፕሮሲጀር ትሰርሖ ወይ ዝተፈላለዩ ዓይነት መስራሕቲ ክትተሎ ማለት እዩ ኮሚኒኬት ገበ ስለዚ ካብቲ ካልእ ዓይነት ዓውዲ ትምህርቲ عقلي and هرشك أي حتى كاي أما كان هيوت ورتا حليبت تقريبا 3 عام سريع كل نجار سيف زي كان نجار اللي زوج عزله أبتل زلقة علامة بزخون نجار بس عندنا صناعات تعجسي حبو تشفى عند هذا نجار كاس زخون نجار بس هم تخيل ترى زامنا كل سنة في التطعنا أسمرة ب4 غندا بيت تمرسن كل توهبتي أقلقلت كفتاتن زعما كوينو كابشان تشعتن 299 كساب كل تشحن 10 شدشن بتغلا لا كل تشحن 950 تمهارو أمري الله إسرع أمتصال مثل خالن متعدن هتانن حمام عصو بوليو كمون قالوا سفل عليه سمحالة زي سمحالة الحمامات بابنك كتكسر بسلع وساتات وغانا كتان إذا من يلوم تمرأوا في دماء تسقطهم بجزء أبصرح بالمعبال هنا عوتات الزعاكيهم سلوك أصوصهم وحسن عبد الجلد أننا نكوهو تستكمل الله الزيفران من سنين عاصمة مرم كابترين بسمراء بتمثل بيت مرتس ماكينة أسمرة بعودة الريا مغاين هنسا ندفي إلكتريستي إلكترونيكس قياسا كمون حفشة وصراحة حاتين انتيتن مع أستاذ كلتا عامت بقبرين بخلص حسابين زمهرهم كلتا متمهرو لومي كلتا حمل أمريغا رئيسا مرتبة تمرتي مركبهم تدلى أبزس معقل رب عمتو كم الرغوط صنحو منسيات عن مدبات مهنات هاجر لأول عبر كتو يقبرو كم زلو دايسو لومي عمتون أوت نايم مهارن مسمهر مدب كم زكادت قليتو أب مينستري تمرتي وانا دايركتر كفل تكنيكاون مياون تمرتن سلطنان أتو تسفاي سيون بوغنو أبز حلف عمتات ناتمت بستفلا لي مويتا سلطنو أشحات زيغاتات وطيت نايتي أمنو أول عقم سبز كير زل غزتي فوفري مخانو تايسو مرؤات أما أوات هاجراو مدبات أبركتهم كأزوزو تتميت كم زقبر اللهم أرديو أب شحن 954 استمسرتت بيت تمرتس ماكينة أسمرة لو معاملت منبل سوسان كلتن جزيا أمريغا نبرت 16 من محدارات كبابي نوزب أن حيلي بتبكسوم ناي 350 كلتن سدرس وقتن صقماتن برهو بوفرا حريصام نبرتني إرنا بزهب وحبريتان نتأمن بحلنا ودرهت كم زكايدو بمتقاس أبوان صهيين عطيرين تمساسل تبكسو كسر مخارم جليتام بزبومن نقصتمن ما ميقام ينورن هلام زحبوا حاجة استجبر لهم سدرس وقت بوغنم أبعلتاي من ما بروام يخون كان اتفتاتهم زجبر لهم حاجزن متبعين أمسكينام أما وزراء من حيلي بدرجة من محدارات كبابي صراحة المتات من قسطن تمهارون وسدرس وقت بعينة قلبتن كتصال لقفات كم زجبر زحب رحلات محبرة أقول قلتن وزراء أتوا موجز حيلة زي أبن نتاو تبكسوك بجزين بجزين حيلة نولتاتي سجايبر مهلو أبرهم سلام زي خبركم تعذبتي من مقدام كل التحملات تلالو على توزيع سبورت النهام كلتا إيرتراوان تقرادمتي ساتفو زلون مبل 203 جزء ذكر زل تور دو فرانس لومي بستخيل قدام مدرك ودر أهاديلو فليمو لهم لومي تقرادمتي كاب مونت سانت ميشيل توجيسو اب يوتاه بيتش سانت ماري دومونت زازم ناي 284 كيلومتر ودر ما كايدم ابزا قدامي تمدرخ حمش تقرادمتي كاب عباي جوجل بمنقنه ودر قلس وفتي ممنيرم انت خونا غند حرويت عباي جوجل بستفرالي تقرادمتي ناقلست ودر كزازم 1 كيلومترات مس ترف واركيباتهم اب مودات افسخيل حيال قصوتاوي ودر انجليزاوي تقراد مايكل دايمنشن داتا ماركافامدش ببلز بقعد قدامي كوين تعويتم كلاي مارسل كيتل ناي اتكس كويكس
ስቴፕ ሳልሳይ ድማ ፒተር ሳጋን ናይ ክለብ ሳክሶቲንኮፍ ኣብዚ ናይ ሎም ውድድር ብሉፅ ዓወት ዘመዝገበ ወዲ ጋንቶኦም ንዳንኤል ተክለ ሃይማኖትን ናትናኤል ብርሃንን ዝኾነ ማርክ ካቫንዲሽ ኣብ ታሪክ መበል 27 ናይ መድረኽ ናይ ቱር ደ ፍራንስ ዓወት ከመዝግብ እንከሎም ንፈለማ ግዚኡ ተዓዋቲ ብጫ ማልያ ቱር ደ ፍራንስ ብምዃን ብክብሪ ተፀዊዖም ክሳብ ሎሚ ኣብ 26 መድረኻት ቱር ደ ፍራንስ ብምዕዋት ክብረ ወሰን ሒዙ ዝፀንሐ ካቫንዲሽ ኣብዚ ኩሉ ዓመታት ክብሪ ብጫ ማልያ ከይረኸበ ይፀኒሖም ሎም ዓመት ብጫ ማልያ ክለብስን ኣብ ኦሎምፒክ ሪዮ ድማ ወርቂ መዳልያ ክሓፍስን አንቂዱ ከም ዝተበገሰ ዝሓበሩ ተንተንቲ ካቫንዲሽ ንተቐዳሚቲ ብጫ ማልያ ናይ ምኽዳን ዕላምኡ ከም ዝወቅዐ ኣረዲዮም ኣብዛ ቀዳሚት መድረኽ ካብ ካቫንዲሽ ብ55 ካሊ ድሒሮም ናትናኤል ብርሃነ ኣብ መበል 130 ዳንኤል ተክለ ሃይማኖት ድማ ኣብ መበል 135 ተርታ ተሰሪዖም እዚ ናይ ቀዳማይ መድረኽ ዓወት ነታ ናብ ደረጃ ፕሮፌሽናል ጋንታታት ካብ እትሰጋገር ገና ሓደ ዓመት ዘየቁፀረት ዘላ ደቡብ አፍሪካዊት ክለብ ዳይሜንሽን ዳታን ተቀዳደምታን ኣብ ዓወት ኮይኑ ጽባሕ ኣብ ዝህሉ ናይ ካባ መድረኽ ውድድር ኩሎም ተቀዳደምቲ ጋንታ ነታ ብመንገዲ ካቫንዲሽ ሒዞማ ዘለው ብጫ ማልያ ንምዕቃብ ኣብ ከቢድ ስራሕ ተጸቢዶም ክውዕሉ ትጽቢት ይግበር